ሚድያ፣ MG፣ MG ሚድያ፣ MG ሚድያ። ሕራይ፣ ሕራይ። መለሰ ናብ ዝኸበርኩም፣ ብልቢ ነፍቅረኩም፣ ካብ ኣብ መላእ ዓለም ዘለኹም ተወለድቲ ሰለስተ ምምሕዳር መዝባር፣ ባና፣ ጻዲሃት፣ ዳሽም ዓዲ ጉልቲ፣ ኣነ ተኽለ ገብረ ኪዳን ካሕሳይ፣ ኣቦ ወንበር ኣካየዲ ስራሕ ፈጻሚ ሽማግለ ቦርድ ኮማዊ ሆስፒታል መዝባ ምዃነይ ንነብሰይ ከላልየኩም እፈቱ። ነዚ 16 ዝኣባላተ ሽማግለ ወኪለ ድማ እየ ዕዙዝ ናይ ናፍቖት ሰላምታይ የቕርበልኩም ምህላወይ ክገልጸልኩም እፈቱ። ክቡራት ኣሕዋት፣ መልእኽቲ ከመሓላልፈልኩም ፍቐዱለይ። ካብ ነዊሕ ግዜ ኣትሒዝና ካብ መዝባ ቤት ትምህርትን ሆስፒታልን ክፍቀደልና ክንሓተሉ ምጽናሕና ጽቡቕ ዕድል ኮይኑ ተፈቒዱልና ኣሎ። ነዚ መደብ እዚ ንምዕዋት ድማ ኣብ ደገ ኣብ ውሽጢ ዓድን ዘሎ ተወላዲ ተሓባቢሩ ክዕወተሉ ዘለዎ ጉዳይ ስለ ዝኾነ፣ ካብዚ ብምብጋስ ሽማግለታት ክቐውም ዕዉት ስራሕቲ ከካይድ ጀሚሩ ምህላዉ ክሕብረኩም እፈቱ። እዚ ሽማግለታት እዚ ኣብ ውሽጢ ዓድን ከተማታትን ኮይኑ፣ ካብ ኣስመራ 16 ዝኣባላታ ኮሚተ ኣላ። እዛ ኮሚተ እዚኣ ኣብ ኣስመራ ዘላ ካብ ሰለስቲኡ ምምሕዳር ኮይና፣ ካብ ምምሕዳር መዝባ ሸሞንተ፣ ካብ ምምሕዳር ሩባ ናጻ ኣርባዕተ፣ ካብ ምምሕዳር ቢሓት ኣርባዕተ፣ ጠቕላላ ድምር 16 ዝኣባላታ ሽማግለ ኣብ ኣስመራ ኣላ። ኣብ ከተማታት ደቀምሓረ ሓሙሽተ፣ ዓዲ ቀይሕ ሰለስተ፣ ሰንዓፈ ሓሙሽተ፣ ጠቕላላ ድምር 13 ኣባላት ኣለዋ። ኣብ ሰለስተ ምምሕዳር ዓድታት ክልተ ኣመሓደርትን ሓደ ወኪል ናይ ህዝብን ዘለዋ፣ ምምሕዳር መዝባ ሰለስተ፣ ምምሕዳር ሩባ ናጻ ሰለስተ፣ ምምሕዳር ቢሓት ሰለስተ፣ ጠቕላላ ድምር ትሽዓተ ኣሎ። ተጠቓሊሉ ሽማግለ እዚ ክረኣ ከሎ፣ 38 ዓቕሚ ሰብ ዘለዎ ማለት እዩ። ድሕሪ ባይታ ናይ መዝባ ክንሪኦ ከለና፣ ኣብ ትምህርቲ ንዝምልከት፣ ኣብ ምምጻእ ናጽነት ኣብ 91 መባእታ ቤት ትምህርቲ ከም ዝተጀመረ ኩላትና ንፈልጦ እዩ። ኣብ 2004 ዝተገብረ ጻዕሪ፣ ተወለድቲ ሰለስተ ምምሕዳር ከባቢ መዝባ፣ ሩባ ናጻ፣ ቢሓት ኣርባዕተ ክፍልታት ብምውሳኽ ምህናጽ ማእከላይ ደረጃ ቤት ትምህርቲ ከም ዝጅመር ተገይሩ። ኣብ 2008 ዝተገብረ ጻዕሪ ኣብ 2009 ካልኣይ ደረጃ ቤት ትምህርቲ ከም ዝፍቀድ ተገይሩ። ኣብ 2010 ዝተገብረ ጻዕሪ ኣብ 2011 ካልኣይ ደረጃ ሓዱሽ ቤት ትምህርቲ ምህናጽ ተጀሚሩ። ካብ 2016 ተጀሚሩ ኣብ 2016 ከም ዝዛዘም ተገይሩ ንህዝቢ ተረኪቡ ዕዉት ኣገልግሎት ኣብ ምሃብ ይርከብ ኣሎ። ንሕክምናዊ ንጥፈታት ዝምልከት ዕለት 1/01/2019 ካብ ዓድን ካብ ደገን ሓሳብ ነቒሉ ዕለት 10/01/2019 ኣፈና ምንቅስቓስ ኣስመራ መንደፈራ ተጀሚሩ። ካብ ዕለት 10/01/2019 ክሳብ ዕለት 17/07/2019 ኣስመራ መንደፈራ፣ ኣስመራ ሰንዓፈ፣ መዝባ ምስ ዝምልከቶም ኣካላት መንግስቲ፣ ሚኒስትሪ ጥዕና፣ ትሕተ ቅርጺ ዞባ ደቡብ፣ ቤት ጽሕፈት ኩባንያ ህንጻ ሰገን ጽዑቕ ዝኾነ ምንቅስቓስ ተኻይዱ። ዕለት 17/07/2019 ቅየሳ ፕላን ተዛዚሙ፣ ብዝምልከቶም ኣካላት ተፈራሪሙ፣ ካርታና ኣብ ኢድ ተረኪብና፣ መስርሒ ፍቓድ ተዋሂብና። ኣብ ሰለስተ ኣመሓደርቲ ምምሕዳር ከባብን ህዝብን ናብ ኩሎም ዝምልከቶም ኣካላት መንግስቲ ከም ዝጸሓፈልና ጌርና። ዕለት 5 ወርሒ 8 2019 ካብ ኣካላት መንግስቲ ሓላፊ ሚኒስትሪ ጥዕና፣ ሓላፊ ትሕተ ቅርጺ ዞባ ደቡብ፣ ወኪል ሚኒስትሪ ጥዕና ኣብ ምምሕዳር ዞባ ሰንዓፈ ሒዝና፣ ኣመሓደርቲ ምምሕዳር ዞባ ሰንዓፈ ሒዝና ንመዝባ ወሪድና፣ ንሰለስተ ኣመሓደርትን ህዝብን ተራኺብና። ኣብዚ 7 ወርሒ ዝተዓመ መደባት ኣፍልጦ ሂብና። ብሓባር ድሕሪ ዕዉት ዘተ ምግባር ብወገንና ነዚ ተፈቒዱልና ዘሎ ፕሮጀክት ምስራሕ ኮማዊ ሆስፒታል መዝባ ሰለስተ ኣመሓደርቲ ክመርሕዎ ሓሳብ ኣቕሪብና። ብወገን ኣመሓደርቲ ሰለስተ ምምሕዳር ከባብን ህዝብን ዝቐረበ ሓሳብ ነዚ ፕሮጀክት እዚ ክንመርሖ ዓቕሚ ስለ ዘይብልና፣ ክንመርሖ ስለ ዘጸግመና፣ እዞም ኣብ ኣስመራ ዘለኹም የሕዋትና፣ ኣብ ውሽጥን ኣብ ደገን ዘለዉ የሕዋትና፣ ደቅናን ኣወሃሂድኩም ክትመርሑና ምስ ዘለኩም ባይታ ኣባኹም ስለ ዝሓይሽ፣ ዝሓዝኩሞ ክትምልእዎ ንልምነኩም ዝብል ሓሳብ እዮም ኣቕሪቦም። ብወገን ነበርቲ ኣስመራ ለበዋ ሰለስተ ኣመሓደርቲን ህዝብን ቅቡል ወሲድና ኣስመራ ተመሊስና። ንኹሉ ዘማእከለ ኣብ ኣስመራ ኣካየዲ ስራሕ ፈጻሚ ሽማግለ ቦርዲ ከምኡ ህዝባ ክነቐውም ተረዳዲእና። ብዕለት 12/8/2019 16 ዝኣባላት ኣካየዲ ስራሕ ፈጻሚ ሽማግለ ቦርድ ከምኡ ሆስፒታል መዝባ ኣብ ኣስመራ ከም ተቃወምቲ ጌርና። ቀጺልና ኣብ ከተማ ደቀምሓረ ሓሙሽተ፣ ከተማ ዓዲ ቀይሕ ሰለስተ፣ ከተማ ሰንዓፋ ሓሙሽተ፣ ምምሕዳር መዝባ ሩባና ጣቢሓት ትሽዓተ፣ ሰለስተ ሰብ ትሽዓተ፣ ጠቕላላ 38 ሽማግለ ቆይሙ ኣሎ። ብዕለት 2/9/2019 ኣብ ሰለስተ ምምሕዳር ከባቢ ኣካላት መንግስትን ኣካየዲ ስራሕ ፈጻሚ ሽማግለ ቦርድ ከምኡ ሆስፒታል መዝባ ኣብ ኣስመራ ብምዕዳም ኣኼባ ከም ዝግበር ጌርና ነናትና መደብ ስራሕ ከም ንወስድ ተገይሩ። ዕለት 8/10/2019 ኣብ ኣስመራ ሰንዓፈ ብምውራድ ምስ ኣካየድቲ ምምሕዳር ንኡስ ዞባ ሰንዓፈ ብምርኻብ ስራሕና ብምግምጋም ናብ ኩለን ዝምልከተን ኣካላት መንግስቲ ናይ ኣፍልጦ ሕጋውነትን ሸሞንተ ደብዳቤታት ናብዘን ዝስዕባ ኣካላት ከም ዝፀሓፍ ጌርና። ናብ ትሕተ ቅርፂ ዞባ ደቡብ፣ ምምሕዳርን ፋይናንስን ዞባ ደቡብ፣ ሚኒስትሪ ጥዕና፣ ቤት ፅሕፈት ቁጠባዊ ጉዳያት፣ ቤት ፅሕፈት ኩባንያ ህንፃ ሰገን፣ ቤት ፅሕፈት ሃገራዊ ባንኪ ኤርትራ፣ ቤት ፅሕፈት ባንኪ ኣባይቲ ንግድን ቤት ሕትመት ዩኒቨርሳል እዩ። ንእግሪ መንገድና ምስ የሕዋትና ነበርቲ ከተማ ሰንዓፈ፣ ዓዲ ቀይሕ፣ ደቀምሓረ ዕዉት ርክባት ኣካይድና። ዕለት 19/11/2019 ካብ ኣስመራ ኣካላት መንግስቲ፣ ኢንጂነራት፣ ሞያውያን፣ ሽማግለ ኣስመራ፣ ኣቦና ኣባ ጨርሎስ፣ ሓውና ቀሺ መሓሪ፣ ኣመሓደርቲ ዞባ ሰንዓፈ ሒዝና መዝባ ወሪድና ዝሓዝናዮም መደባት ኣጻፊፍና። ካብ ዕለት 25 29/11/2019 ናብ ኩለን ዝምልከተን ኣካላት መንግስቲ ዝተጻሕፈልና ደብዳቤታት በጺሕና። ሓንቲ፣ ቀዳማይ ናትና ሕጋዊ ማሕተም ኣስሪሕና፣ ሕጋዊ ቅብሊታት ናይ ኣታውን ወጻእን ይሕቲምና፣ ኣብ ባንኪ ኣባይቲ ንግድን ባሕቲ መስከረም ቁጽሪ ሕሳብ 3-05031-8 ከፊትና። ዕለት 8 22/12/2019 ወፈያ ናይ ገንዘብ ኣብ ከተማታት ኣስመራ፣ ደቀምሓረ፣ ዓዲ ቀይሕ፣ ሰንዓፈ፣ ምምሕዳር ከባቢ መዝባ፣ ሩባ ናጻ፣ ቢሓት ከም ዝካየድ ተገይሩ። ኣብ ኣስመራ ዝተዋፅአ ገንዘብ ክንሪኦ ከለና፣ ካብ ገበርቲ ሰናይ ኣብ ደገ ዘለዉ ኣሕዋትናን ካልእን ዝረኸብናዮ 42,643.46 እዩ። ካብ ምምሕዳር መዝባ ዝረኸብናዮ 32,200 እዩ። ጠቕሊልና ክንሪኦ ከለና፣ ካብ ገበርቲ ሰናይ ሶሪ፣ ሶሪ፣ 42,643 ካብ ገበርቲ ሰናይ፣ 32,200 ካብ ምምሕዳር መዝባ፣ 92,650 ካብ ምምሕዳር ሩባ ናጻ፣ 87,000፣ ሶሪ፣ እዚኣ ክብሮም ሓወይ ክደግመልካ እየ። ካብ ገበርቲ ሰናይ 42,643.46፣ ካብ መዝባ 92,650፣ ካብ ሩባ ናጻ 87,450፣ ካብ ቢሕያት 49,800 ረኺብና። ጠቕላላ ካብ ኣስመራ ዝረኸብናዮ 272,543.46። ካብ ከተማታት ደቀምሓረ 78,500 እዩ። ካብ ዓዲ ቀይሕ 30,450 እዩ። ካብ ሰንዓፈ 26,800 እዩ። ጠቕላላ 135,750 ተረኺቡ። ካብ ምምሕዳር ሰለስተ ዓድታት፣ ምምሕዳር መዝባ 92,000፣ ምምሕዳር ሩባ ናጻ 12,240፣ ምምሕዳር ቢሓት 26 ተረኺቡ። ካብዚ ጠቕላላ 130,240 እዩ። ጠቕላላ ኣብ 2019 ዝረኸብናዮ ኣታዊታት ልዕሊ ፍርቂ ሚልዮን ኮይኑ፣ 538,533.46 እዩ። እዚ ኢልና፣ ከምዚ ኢልና ከለና፣ ክብሮማ፣ ነዚ መበገሲ ጌርና፣ ድሮ ናይ ንጥፈታት ጀሚርና። እዚ ኣብ ኣስመራ ዘስራሕናዮ ኣብ ትካላት ናይ መንግስቲ ብሕሱር ሓጻውን ረኺብና። ድሮ እቲ ኣስመራ መዝባ ኣትዩ ዘሎ፣ ካብ ሪያታ 129 ኣትዩ ኣሎ። ዓንዲ ናይ ጽላል እቲ ኮረድዮ 24 ሓባ፣ ማዕጾ ካንሸሎ ሽዱሽተ ሓባ፣ ማዕጾ ናይ ገዛ 64 ሓባ፣ ፊኒስትራ 95 ሓባ፣ መከላኸሊ ፊኒስትራ 85 ሓባ። ጠቕላላ 139 ኣይተም ዋጋ 1.5 ሚልዮን ኣስመራ ኣትዩ ኣሎ ማለት፣ መዝባ ኣትዩ፣ ኣስመራ መዝባ ኣትዩ ኣሎ ማለት እዩ። ዲያ 14 ቢያጆ ካብ ኣስመራ መዝባ ኣትዩ ኣሎ። ሕጾ 14 ቢያጆ ካብ ደቀምሓረ መዝባ ኣትዩ ኣሎ። እምኒ 150 ቢያጆ ማሽን ሰዲድና ካብ ኣስመራ ኣብ መዝባ ተሰይሩ ተዳልዩ ኣሎ ማለት እዩ። ስለዚ እቲ ክሳብ ሕጂ ተኻይዱ ዘሎ ሓፂር ጸብጻብ እዚ ዝመስል፣ ንዝያዳ ሰፊሕ ሓበሬታን ካልእን ቀስ ኢልና ምስ ግዜ ክንሪኦ ኢና። ንዝኾነ ግን ኣብ መጨረሻ ክንብሎ ዝደሊ ኣነ፣ ኩልኹም ዝኸበርኩም የሕዋት ኣብ ውሽጢ ዓድን ከተማታትን ዘለዉ ተወለድቲ ሰለስተ ምምሕዳር ከባቢ ኩሉ ዝከኣሎ ይገብር ኣሎ። ክቡራት የሕዋት፣ ብዘይ ናትኩም ጽቡቕ ድሌትን ደገፍን ምሉእ ክኸውን ስለ ዘይክእል፣ ኣብዚ ዕዉት ዝኾነ ህንጸት ኮማዊ ሆስፒታል መዝባ ሓገዝኩም ክተበርክቱ ምስናይ ድልየቱን ሃንቀውትኡን ህዝብኹም ይጽበየኩም ከም ዘሎ ኣበርክቶኹም ክትገብሩልና ምቕሉል ዝኾነ መልእኽትና ከሕልፈልኩም እደሊ። ናይ ሎማዓንቲ ኣፈናዊ ዝኾነ መበገሲ ክኾነካ ዝኽእል ጸብጻብ ክብሮማ ዝመስል ማለት እዩ። ብኣይ ወገን ወዲኤ ኣለኹ። ብጣዕሚ ጽቡቕ ነገር፣ ብጣዕሚ ሰፊሕ ጸብጻብ እዩ ተኽለ። እስከ ሓንቲ ሕቶ ክሓተካ፣ ከመይ ኢኹም ትኸፍልዎ እቲ ናይ ትካላት ሲ፣ እቲ ጃያ ይኹን እቲ ካልእ ካልእ ብኸመይ ከፊልኩምዎ? ሕጂ እንታይ ኣብዚ ዘዘራርብ እቲ ካሽ ገንዘብ ምኽፋል ከም ዘየለ፣ እቲ ናይ ባንኪ ስራሕ ከመይ ይኸደልኩም ኣሎ ብቸክ ምኽፋል ማለት እዩ? ክብሮማ እንታይ ኢና ንገብር ንሕና? ኩሉ ዝኾነ ገንዘብ ክመጽእ ከሎ ኣብኡ ዘተሓዝ የለን። ኣብዛ ከፊትና ዘለና ቁጽሪ ሕሳብ ባንኪ፣ ቁጽሪ ሕሳብ ባንኪ 3-05031131-8 ከፊትናያ ዘለና ናይዚ ኩሉ ሰለስተ ምምሕዳር ዓድታት፣ ናይዚ ሰለስተ ከተማታት ደቀምሓረ፣ ዓዲ ቀይሕ፣ ሰንዓፈ፣ ናይ ሙሉእ ኣብ ኣስመራ ዝተዋጸ ገንዘብ ኣብዚ ሕሳብ እዚ ኣትዩ። ክሳብ ሕጂ ንኸፍሎ ንሕና ብባንክ ትራንስፈር ኢና ንኸፍሎ። ቸክ ንጽሕፍ ንሕና ናብቲ ዝምልከቶ ዝእውደና ትካል፣ ብቸክ ኢና ክንከፍሎ ጸኒሕና። እዚ ናይ ካብሪያታ ገለ ዳርጋ ሓደ ፍርቂ ከፊልናዮ ኣለና። ካልእ እቲ ናይ ሑጻ፣ ናይ ጂያ ግን ናይ መጓዓዝያ በቃ እሞ፣ እቲ ዝበሃል ኩሉ ኢልካዮ እንዲኻ፣ እቲ ሕጂ፣ ኣብቲ ኣቐዲምና ዝበልናዮ ኣጋጣሚ ከም ዝበልኩኻ ረሲት ወዲኡ ጸኒሑ። ሕጂ፣ እቲ ዝኽፈል ኩሉ ብቸክ ከም ዝኸፍልዎ ነጊርካና ኣለኻ። ከም ዝተረዳእክዎ ግን ዋላ እቲ ዋጋ ናይቲ ንብረትን እቲ ተዋፂኡ ዘሎ ገንዘብን ማለትሲ ብዙሕ ፍልልይ ኣለዎ። ስለዚ ብዙሕ ዕዳ ኣለኩም ማለት እዩ። እወ፣ ብዙሕ ዕዳ ኣለና። እንታይ ኢና ንብል ዘለና? ዳርጋ ልዕሊ ፍርቂ ሚልዮን ኣብቲ ናይ ሕሳብ ናይ ሰገን ኣታዊ ጌርና ኣለና ብቸክ። ኩሉ ግዜ ሓደ ነገር ክሰርሑልና ከለዉ ኣብ ሕሳቦም ገንዘብ እንዳእተና ኢና ክንከይድ ጸኒሕና። እወ። እቲ ናይ ጀያ፣ ናይ ሑጻ፣ ናይ እምኒ ግን፣ እወ። ሕሊፎምልና እዮም ዘለዉ። ክሳብ ሕጂ ዋግኡ ከውጽኡልና ኣብ መስርሕ ኣለዉ። እቲ እወ። ዋጋታት ምስ ኣውጽኡልና ዘለና ዕዳ ክንፈልጥ ኢና። ንሕና ግን ክንዲ ጅሆ ንተሓዝ ብናትና እምነት፣ በቲ ኣካይዳና፣ በቲ ንኸዶ ንኽተሎ ሕጋዊ ኣካይዳን ስራሕን ኣሚኖም እዮም ዝኹሉ ገይሮምልና ዘለዉ። ኦኬ። ሕጂ እቲ ናይ ሑጻን ናይ ጀያን ኩባንያ ህንጻ ጸገን ስለ ዝሸፈነልና በቲ ናይ ግሊ ስለ ዘየዋጸና እቲ ሑጻ እውን ይርከብ ስለ ዘይነበረ እወ። ሑጻን ጀያን ብምንም ተኣምር ብውልቂ ፕራይቨት ክትረኽቦ ስለ ዘይትኽእል ምስ ኩባንያ ህንጻ ሰገን ደብዳበ ተጸሓሒፍና፣ እወ። ምምሕዳር ንኡስ ዞባ እውን ደብዳበ ጽሒፍልና ብኸምኡ ኢና ሰዲድናዮ ዘለና። ስለዚ ብናትና እምነት እዮም እቲ ስራሕ ገይሮምልና ዘለዉ። ዝርዝር ናቱ ዋጋታት ከዓ ኣውፂኦም ሕጂ ብዝሰሙን እዚ ክህቡና እዮም ማለት እዩ። ጽቡቕ። ካልእ እንታይ ክብለካ፣ እቲ ባጀት ክንደይ ዝኸውን እዩ ተሰሊዑሉ? ማለት ክንደይ ዝኸውን ትጽበዩ ዘለኹም ሕጂ እቲ ብሕክምና ክስራሕስ ክንደይ ይኾን የድልዮ እዩ ትጽቢት ዘሎ? እንታይ ድዩ ክብሮማ፣ ንሕና እቲ መጀመርታ እቲ ሓንጎልና ጥበብ ኣቢልና እቲ ላዕለዋይን ታሕተዋይን ዳፓድሬ ንዕኡ ከም ዝግባእ ኣማሓሽና ዲዛይን ጌርና ከም ብሓዱሽ ሳርቤይ ተሳኢሉ ካርታ ኣውፂእና እወ። ንዕኡ ኢና ሓሲብና ኔርና። ደሓር ግን ንሕና ካብ ስቕ ኢልና ዘይጠቅም ነገር ሰሪሕና ብዝነበረ እውን ክስታይ ንገብር ሓዱሽ ፕላን ተወሳኺ እውን ክንሃንፅ ኣለና ኢልና እወ። ሓዱሽ ፕላን ኣውፂእና ኣለና። ከባቢ 14 ክፍልታት ዝሓዘ እወ። ሓዱሽ ፕላን ምስ ኮረዲኡ ኩሉ ዘማልአ ኦፒዲኡ፣ ላቦራቶሪኡ፣ ንኣሽቱ ንኣሽቱ መዕረፊ ሕሙማቱ ክስታይ ጌርና ኣለና። እቲ እንዳ ደናግል ዝነበረ ብምሉኡ ንመሕረሲ ነዴታትናን ነሕዋትናን እዩ ክሕዛእ እቲ እንዳ ደናግል ዝነበረ። እቲ ላዕለዋይ እንዳ ፓድረ ከዓ ነቶም ሓካይም ክሳብ 60 ዝኣኽሉ፣ ካብ 50 ክሳብ 60 ዝኣኽሉ ሞያውያን ክምድቡልና ምዃኖም እዮም ነጊሮምና ዘለዉ። ንዕኦም መዕረፊ ክኸውን ኢልና ኢና ንሓስብ ዘለና። ስለዚ ቀሊል ፕሮጀክት ኣይኮነን ዝጽበየና ዘሎ። እቲ ናይ መጀመርታ ገምጋም እዩ 10 ሚልዮን ዝበሃል ዘሎ እምበር፣ እዚ ሕጂ ሓድሽ ፕሮጀክት ወሲኽናሉ ዘለና ቀሊል ነገር ስለ ዘይኮነ፣ እወ። ልዕሊኡ ክኸይድ ከም ዝኽእል ኢና ንኣምን። በቃ፣ ጽቡቕ፣ ብጣዕሚ ኣዝየ ኣመስግነካ ተኽለ ሓወይ። ኣምላኽ ዓወት ይሃበና ንኹልና፣ ብፍላይ ከኣ ንዓኹም። እዚ ብደገ ዘሎ ኣሕዋትና ከኣ ነዚ መልእኽቲ ሰሚዖም ምናልባት ዝህብዎ ግብረ መልሲ ቀሲና ንሪኦ ንኸውን፣ ግን ተስፋ ንገብር። ኣጆኻ፣ ኣጆኻ። ብዝያዳ፣ ኣምላኽ ምሳኹም እዩ። ብዝያዳ ከኣ ኢንተርኔት ምስ ተኸፍተ ብቪድዮ ሰኒኹም፣ ምስ ስእሊ ሰኒኹም ትሰዱልና ግዜ ንጽበ ማለት እዩ። ንሕጂ ግን እዚ ሂብካና ዘለኻ ብጣዕሚ እኹል እዩ። ደሓን፣ ደሓን። ደሓን በቃ ከም ራፍ መበገሲ ኸውን ዳይ እምበር፣ እዚ ጽቡቕ ኣቢለ ክስታይ ገይረዮ ክብሮማ። ዝኾነ ንስኻን የሕዋትካን ኩሉ ኣብ ደገ ዘሎ ተወላዲ ናይዚ ሰለስተ ዓድታት፣ ሰለስተ ምምሕዳር ዓድታት፣ ብስሚና፣ ሩባ ናጻ፣ ቢሓት፣ መዝባ እንዳበልና ንጽብጽቦ ዘለና እምበር፣ ንሕና ኣብዚ ውሽጢ ዓዲ ዘለና ከምዚ ዝገለጽኩኻ፣ ኩለን እተን ኮሚተታት ኣብ ኩለን ሓደ ኣካል ኮይና፣ እዛ ኣብ ኣስመራ ዘለኻ ምስ ኩሉ ዘለዋ ባይታ ድልድል ኮይና ንኹሉ ከተወሃህዶ፣ ከምቲ ዓንተቦ ዝገለጽኩልካ ናይ ብምሉእ ሰለስተ ምምሕዳር ናይቲ ምምሕዳር ከባቢ ናይቲ ህዝብን ባዕሎም ሰለስተ ኣመሓደርትን ክሳይ ስለ ዝገበርና ርኢናያ ከኣ፣ ዋላ ሓንቲ ክገብሩ እውን ስለ ዘይክእሉ ዝነበሩ፣ ንሕና እቲ ዘለና ዕድል ተጠቒምና እዚኣ በጺሕና ኣለና። ክብሮም ሓወይ፣ ብዝኾነ በቃ። ሞራልን ደገፍን ኣይፈለየና። ንኹሎም ከኣ ሰላም በልለይ፣ ኩሎም በቃ፣ ጉዳይ እዚ መልእኽቲ ከኣ ሰምዕዎ እዮም። ሕጂ ኩሉ ናብ ኩሉ ሼር ክገብሮ እየ፣ ክሰምዕዎ መልእኽትኻ ኩሉ ሰላምታኻን ኩሉ እቲ ሂብካዮ ዘለኻ ትሕዝቶን ብምሉኡ ክሰምዕዎ እዮም ባዕሎም፣ ካብ ኣፍካ ሰሚዖሞ ኣለዉ። በቃ፣ ብዝኾነ እስኻ እውን እቶም ዓዲ ዘለዉ ሰላም በለልና፣ ኣምላኽ ኣብ ዘለና ጥዕና ሃበና። በቃ፣ ደሓን ካልእ ግዜ ብኻልእ ክንራኸብ ኢና። ተኽለ ሓወይ፣ ቻው፣ በቃ። ሕራይ፣ ሕራይ፣ ክብሮም ሓወይ፣ ሕጂ ዳርጋ እዚ ናይ ኮሮና መጓዓዝያ እውን ተጀሚሩ ኣሎ። ሕጂ እዛ ናይ ቸቤንቶ ዳምዳም ኢልና ነመሓዳሪ ሓላፍነት ተሰኪመ ኣለኹ ንወዲ ሽኮር። እዚኣ እንድሕር ተጀሚራ ዘይንጅምረሉ ምኽንያት የለን ክብሮም ሓወይ። ብዝኾነ ሕጂ ነኺስና ኢና፣ ካብዚ ዘለቕለቕ ንብለሉ ጉዳይ እውን ስለ ዘየለ፣ ዝኾነ ስክፍታ ዝስምዖ፣ መብርሂ ዝደሊ ሰብ እንተልዩ ቴሌፎነይ ሃቦ፣ ኣነ ብልክዕ እቲ ዘሎ ኩነታት ከረድኦ እኽእል እየ። በቃ፣ ስለዚ ጸገም ኣይትሕመቑ ጥራይ። ሕራይ፣ ሕራይ፣ በቃ ብሩኽ መዓልቲ። ሕራይ ክብሮም፣ ሕራይ ዝሓወይ፣ ሰላም መዓልቲ፣ ሰላም በለለይ ስድራ። ኦኬ፣ ቻው። MG ሚድያ፣ MG፣ MG ሚድያ፣ MG ሚድያ።